ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ሰላም ዝኸበርኩም ተዓዘብትና፣ ሕጂ ኸኣ ከምቲ ዓንተይ ዝረኣኹሞ ናይ ደገ እንዲ ነይሩ፣ ሕጂ ኸኣ ናይ ውሽጢ ውድድር እዩ። ሕቶታት እዩ፣ ብተግባር የብሉ። በዚ ኣጋጣሚ ደጊምና ደጋጊምና ርሑስ በዓል ናጽነት ንብል ኣለና። ክንጅምር ዶ? ዋላ ዝስማዕኩም እንታይ ኣሎ ትብሎ ደጊም? ንክትምልስ? ንክትምልስ? ብእውነት? ሕዚ በሉ እዚኣ። ኣነ ክጽበ እንዲ ዘ ሕዙ፣ ሕዙ። ከክልተ፣ ከክልተ። ቦምብ ዝጀምር? ኖ፣ ኖ፣ ደሓን ሕቶ ደኣ ምሽ እንካርድና ገሊልካ። ክልተ ሓደ ሰብ? እዋ። ሕዘል፣ ሃበኒ ኢኻ። ኣይትወድቕ፣ ኣይትወድቕ። ቁጸርለይ። ሓንቲ ወስኸኒ። ብዙሕ ወሲድካ ትኾን። እስከ ንስኹም ከ? መልሲ ብሓባር ክትምልሱ ፍቀዲ ማለት እዩ። መልሲ ከይለክኒ ሊሊ ሓፍተይ። መልሲ ከመይ መሲልኩም? መጀመርታ እቲ ዝተሓተተ እዩ ዝፍትን። ሽዑ ተኣብይዎ ኣብ ክስታይ። እዋ፣ ከም ብነጥቢ ማለት እዩ። እዋ፣ ሓንቲ ናብዚኣ ኣላ። ሕራይ፣ ብመን ኢና ክንጅምር? ሸውዓተ ድያ ኣርባዕተ? ብመን ኢና ክንጅምር? ብወዲ ሽሻይ ጅምር። ይወዲ ሽሻይ። ኩሉ ግዜ ኢና ንሕና ቀዳሞት ክንጅምር። ዋ። ብኣኹም ክንጅምር? ኖ፣ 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 ይጀምሩ እሶም። ያው እንደ ባልና። ብባዕላችሁ ክንጅምር ኢና። ሕራይ። ቁጽሪ እስከ ሃብ። ኣርባዕተ። ኣርባዕተ፣ ኣርባዕተ። ደባስ ዘርእስታ ፊልም ከም ኣላዩ ኮይኑ ዝሰርሐ መን ይበሃል? ግዜ፣ ብግዜ፣ ግዜ ድያ ንኽሕዝነ? ደባስ? እዋ። ፈትኑ። ደባስ። ኣይዞኹም። ፈትኑ፣ ዝኾነ ንሱ ንፀውዑ። ኣይትስእኑን ኢኹም። እቲ F5 ገለ ኣይኮነን። ደባስ። ዋ። ፈትናችሁ። ሬዲ። ወዲ። ንዓኻ እንድያ እሞ ኮይና እምበር። እታ ሙቪ ዶ? ኣኺላ ኣላ ሰዓት። ኣላ እያ፣ ኣላ እሞ። ዝፈልጠ ኣሎ ካባኹም? ጠርጥር። ብራቮ። ፈልጣ እዩ። ወዲ ሻይ ባህርያት ከርጥብ ኢና። ሸውዓተ። ሄለን መለስ ኣብ በዓል ናጽነት ክልተ ግዜ ኣብ ተፈላለየ እዋን ዘቕረበታ ደርፊ እንታይ ዝብል ኣርእስቲ ኣለዋ? ሙሉእ መልሲ። ኣይጠራጠሩ፣ ኣይጠራጠሩ። ኣጣቓዕና ባዳ፣ ሞራል ሌትራ። ወልካ ተኻኽላስ። ጽንዓቲ። ቁጽሪ። እ? ደሓን ክልተ ክማዕደ ኣለዎ። 15። ስማዕ። ብመማይት ኮሚተ ደረጃታት ፊልም ሃገርና ሰለስተ ኮኾብ ዝተዓደለት ፊልም ኣርእስታ። ዋ፣ ያቀልል ማለት። ዓድልካይ፣ 15 ደቂቕ ነበርካ። ሰላም ዶ? እስከ ሕቶ ድገመልና። ብመማይት ኮሚተ ደረጃታት ፊልም ሃገርና ሰለስተ ኮኾብ ዝተዓደለት ፊልም ኣርእስታ። ፊልም ኢና። ወፃኢ የብላ። ናይ መዓስ ነይራ? ተስፋ ዶ? ሰላም? ትዕግስቲ። ሙሉእ መልሲ። ሞራልካ ብንብሱ። ኣጣቕዐልና ባዳ። ወዲ ሻይ። ሽዱሽተ። ናይ ተመስገን ገብረስላሴ ጣኒቆ ማለት እዩ። ቀዳመይቲ ኣልቡም ኣርእስታ እንታይ ይብል? ናይስ። ሙሉእ መልሲ። ሓደ ግዜ እንታይ ኣጋጢሙ መሲልኩም? መቸም ወዲ ተፍቂሩ ሕማቕ ጓል ዝበለቶ እዩ ዝገብር። ከምኡ ምስላ ሎሚ ጓል ዝለኣኸቶ ቦታ ይብሉ እምበር ኣብ ነብስና ሕጂ ሓደ ብጣዕሚ እዩ ዘፍቅራ ነታ ጓል። በቃ እንታይ እሞ ዝገብረላ ይጠፊዎ። ሓደ መዓልቲ ሕጂ ኣብ ቤት ምግቢ ኣትዮም ይእዝዙ። ኣብቲ ጥቕኦም እንዳ ስጋ ኣሎ። ሕጂ እንዳበልዑ ከለዉ ሃማ ሸጊራ ነታ ጓል። እንዳበልዐት ከላ ከዚ ኣምፃሊ፣ ነዚ ሃማት ኣምፃሊ ኢላቶ። ነዚ ሃማት ኣምፃሊ፣ ክበልዕ ኣይከኣልኩን፣ ኣምፃሊ ሒዝካ ኢላቶ። ሕራይ ኢሉ ከሎ እዚ ሃማ እዝ ኢሉስ ንደገ ወፂኡ። ተወልዱ ድሕሪ ከይዱ ድሕሪ ቁሩብ ደቓይቕ ሒዙላ መፂኡ ንህለ። እዚ ብምንታይ ፈሊጥካ? ክልል ጸኒሑ። ኣራይ፣ ሻዕቡ ደማ ኮይና። ኣታ ድሒሩ ሲባ እዚኣ እንታ። ክንደይ? ሸሞንተ። ሸሞንተ። ሽልማት ሻሞት ኣብ 2022 ዝበለጸት ሓጻር ፊልም ዝተሸለመት እንታይ ዝብል ኣርእስቲ ኣለዋ? ዝበለጸት ሓጻር ፊልም። ቀላል እያ፣ ቀላል እያ። ዝቐለለት እዚኣ። ፈጣሪ። ወዲ ጓንታ እንዳ። ሓጻር ፊልም። ኣይነበርካን። ዋላ ይሰማዕካ። ኣብዛ ናይ ሕጂ ማለት እኮ እዛ ዝሓለፈት። ሓጻር። ዋይ፣ እዚኣ። ሓጻር ፊልም እዚኣ እታ ከጎርብተኪ። ናይስ። ኣብዚ ሊፕሲንግ ሰሪኻ። ደሓን ወደይ? ኤረዳ። ሓሙሽተ። ሓሙሽተ። ኣስተውዕል። ደራሲ ተኸታታሊት ፊልም ንጣብ ዝኽሪ ዘመን መን ይበሃል? ዲሰሎ። ሽሙ። ናዲ ፍቱይ ዝበሃል፣ ፍቱይ። ፍቱይ፣ ፍቱይ መን? ዋ። ዋ። ፍቱይ ዲሰሎ፣ በቃ፣ በቃ፣ ውሰዳ። ነን ኣይወስዳን እየ። ጅምረት እያ። ኣቦ። ዋ። ወዲ ሽሻ። ኣጀባ፣ ፍቱይ መን ይበሃል? ፈጠነ እውን መሰለኝ። ፍቱይ እየ ትፈልጦ እኮ። ፍቱይ። ነ፣ ነ፣ ብሽማ ብዲሶሎ ከዓ ዝዋዕ ኮይኑ። ኣይተወደት ግዜ? ኣጆኹም። ሽማ እኮ ኢና ጥፊና ዘለና እምበር፣ ትሳጉ ለሊዩ እኮ ኣምፂና ኣለና። እዎ፣ እዚኣ ግን ሳጓ ኣይትብልን እያ። ፍቱይ ዓንዶም። ቀጽል፣ ከምኡ እናበልካ። ግምት። ኣጆኮ። እንታይ ጀሚራ እንታይ ትውድእ? ነዋሓ። እንታይ ጀሚራ እንታይ ትውድእ? ነዋሕ። ተኽለማርያም? ተኽለማርያም? ኣኺላ። ሃብተማርያም? እቧ፣ ተኽለማርያም ረኺብካ? ክንደይ? ረኺባታ ተኽለማርያም፣ ግን ምስዚኣ ነው። ወይ፣ ኣታ እዚ ቅድሚያ ኢለ እያ ትሰጥቶ። ኢለ እኮ እዚ ኢለ እያ። ደሓን፣ ደሓን ኣሎ፣ ደሓን ኣሎ። ኣይንካታዕ፣ ደሓን ኣሎ፣ ደሓን። ራእይዋ ወላ፣ ብሓቂ ራእይዋ ወላ። ደሓን። ደሓን፣ ባር ክንደይ? ክንደይ ኢና? እምበር ክንደይ ነዋሓ ነይራ? 10። ኣራይ፣ ንስማዕ። ኢሎም ኢሎም። ተኽለማርያም በሃል። ንስማዕ ኣብዚኣ። ቁጽሪ 10። ኩራዕ ኤርትራዊ ትብል ደርፊ ብመን ተደሪሳን ብመን ተዘይማን? ብሳሙኤል ኣዶናይ፣ ኣዶናይ። እ? ኣዶናይ። ነው፣ ግዜ። ሳሙኤል ኣዶናይ ብረዘን ኣለም ተደሪፋ። ዜማ። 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 ወይ፣ ዜማ። ግጥምን ዜማን ስብል። ግጥምን ዜማ መን እዩ? ዜማ፣ ረዘነ ኣለም ከይኮን ባዕሉ። እዋ። ብርግጸኛ ሁን። ወይ። ረዘነ ኣለም፣ ረዘነ ኣለም፣ ረዘነ ኣለም። ኣራይ። ሳሙኤል ኣልመደ። ግጥሚ። ሳሙኤል ገብረ ኣዶናይ፣ ናይስ። ገጣማይ። ብራቮ። ኣቲ ተጋጊሙ። ኣዶናይ። ዜማ መን ገይርዋ? ረዘነ ኣለም። ረዘነ ኣለም። እዩ ኸኢለ እኮ ሙሾ። ወይ ኣነስ ምትሓዝ ተሳኢኑኒ እዩ፣ በስመ ኣብ ወመንፈስ ቅዱስ። 12። ኧረ አሁን ኣብ ቅድሚ ኣምላኽ፣ ኣብ ቅድሚ ኣምላኽ። ኧረ። ኧረ፣ እዚኣ ንስማዕ። ኣሕትትዎም። ሽልማት ሻሞት ብልጽቲ ተዋሳኢት 2022 ዝተሰምየት ስነ ጥበበኛ መን ትበሃል? እዚኣ ተጠፊኣትካ። ሄለን። ሄለን ተስፋዬ። ሙሉእ መልሲ። እወ። ኣብዚኣ ሓንሳብ ናይ ክብሪ ጋሻ ኣለና እንዲ። ክቡር ስነ ጥበበኛ ሚካኤል ሙሴ። ካባኹም ሓደ ሰብ ክጽዋዓለይ እዩ። ደስ ዝበሎ ሰብ እሱ። ይጽዋዕልካ። ይጽዋዕልካ ባዕልካ። ደስ ዝበለካ ሰብ። ኣቾ። ኣቾ ሓወይ። ኣቾ ሓወይ። እዚ ናይ ነጥቢ ይኮነ። እስታይ፣ ካብ ብሓደ ክሳብ ብሸሞንተ ስለ ቁጽሪ ደስ ዝበለካ? ሸውዓተ። ሸውዓተ። ጽቡቕ። ክሳብ ሕጂ ካብ ዝሰራሕካያ ፊልምታት፣ ኮሜዲ ክኸውን ይኽእል፣ ፊልም ክኸውን ይኽእል፣ ገለ መለ ይኽእል፣ እታ ትፈትዋ ዲያሎግ፣ ካብዞም ኩሉ ዝሰራሕካያ ደስ ትብለካ ዲያሎግ? በለካ። ከምታ ኣብታ ስእሊ ዝነበርካያ ማለት እዩ። ባባ፣ ጠምየ፣ ባባ። ባባ፣ ጠምየ፣ ባባ። እሳ ሰብ ክትጽውዕ ኢኻ ጸኒሕካ። ካብዚ ኢኻ ትጽውዕ። ንቐጽል ድማ? ናብ መን እዩ? ናባኹም ድያ? ወዲና እኮ ኢና። 16። ሓንቲ ዘለና። ቧ። ይወድኣኩም? ክንደይ? 16። 16። ስንት ሆነ እዚህ? እኮ 16። ንፈለማ ግዜ ኣብ ዓሰብ ዝተሰርሐት ፊልም ኣርእስታን ደራሲኣን? ሽያ። ጀማል ሳልሕ ድዩ? ጀማል ሳልሕ፣ እወ። ብራቮ ሰብኣይ። ምዃን ናይ ቀደም ተኾይኑ፣ ሕጂ ናይ ቀደም ድዩ? ናባኹም ድያ? ቁጽሪ? 14። 14። እያ። ኣብ ሽልማት ራይሞክ ካብዘን ኣብ ውሽጢ 15 ዓመታት ዝተኻየዳ ደርፍታት ኣለዋ። ሕጂ ካብተን ክሊፕ ኣብኡ ዝተሳተፋሲ ሰለስተ ዝተዓወታ ደርፍታት ኣለዋ። ሰለስተ ዝተዓወታ ክሊፕ? እዋ፣ ብመን ንመን ተደሪፈን? ናይ ሃገር ገለ ነይራ? ደሓን ንሱ ዳ ሕጂ ደረፍቲ ጥራይ ኢኹም ትነግሩኒ። ኣርእስቲ ደርፊ ገለ የብሉን እቶም። ታዲያ ጽቡቕ ነገር እኮ ኣይፈልጣን እዩ። ሰዓት ከማን ኣኺላ። ከይትግረሙ ኣነ ሓንቲ ጥራሕ እየ ዝፈልጥ። መን? ዝተገፍዐ ይሓስቦን እዩ ናይ ቆርጫጭ። ብተስፋ ኣለም ኣረፋይነ ቆርጫጭ፣ ኣብርሃም ኣፈወርቂ፣ ግርማይ ዓንዶምን ሚለን ሃይለ። ኣርባዕተ ድዮም? ሰለስተ። እዚኦም ናይ ክልቲኦም ተጎራቢቶም። ናባና? እወ። ቁጽሪ 13። 13። ኣስተውዕሉ። ኣብ ፊልም እታ ኣደ ወዲ ኣኸዛ ኮይኑ ዝዓየየ ስዉእ ስነ ጥበባዊ ሙሉእ ሽሙ መን ይበሃል? እውይ፣ ሳጎ ዓማ እንድዩ። ሳጎ ኣይበልናካ። ሽም። ዋ፣ ዓማ እንድዩ። ሽም ቢጣ ግዜ። ዋ፣ ትፈትዮ ተኾይንክስ ሽሙስ ንገርና። ብወዲ ኸዛ በቃ ሒዝናዮ። ደሓን። ወዲ ኸዛ፣ ሽሙን ሽም ኣቦኡን እንድሕር ኢልካ። ወዲ ኸዛ ዓማ። ኣኸዛ ገለ ጽናሕ፣ ኣኸዛ። እዋ። እዚኣስ ፈልጠ ኢኻ እኮ ነይረ፣ ኣኽ። ኣጆና። መነ? ሰዓት ኣኺላ ኣላ። ደሓን ዓማ ኢልና እንዲና። ሰዓት ኣኺላ። ብርሃነ ተስፋጽዮን። እ? ብርሃነ ተስፋጽዮን። ኦ፣ ብርሃነ ተስፋጽዮን። ኣቹ። ኣለኻ? ሄሎ። ሄሎ፣ ሰብ ክትጽውዕ ኢኻ ሕጂ። ጽንሕ ኢልካ ማለት እዩ። ሓሲብካ ኣለኻ? ሓሲበሉ ኣለኹ። ጽቡቕ። ሕራይ። እዚስ ቁጽሪ? ቁጽሪ 2። ቁጽሪ 2። ጽምዲ ኣሕዋት ስነ ጥበባውያን ክልተ ጥቀስ። ሰማር ዮሃንስን ደናት ዮሃንስ። ኣራይ። ወስኺ። ጽምዲ። ጽምዲ እኳ ኢሉ፣ ጽምዲ እኳ ኢሉ። ጽምዲ እንታይ ማለት እዩ? ጽምዲ? ክልተ። ክልተ። እሞ ክልተ እንደ ኢለ። እሞ ክልተ እዩ ከተባለ። እሱ ካልእ ሓደ ካልእ ወስኺ። ካልኦት። ክልተ ክልተ ጽምዲ ኾነ። ሳሚ ብርሃንን ሓጎስ ብርሃንን። ቀጽሉ። ደስ እንዲሉ። መብጽኹም ስኬት። ክላእ እዚኣ ዳሞ ቀላል ናይ ብርሃነ ተስፋጽዮን እንዴት ሓቶም ጉዳይ። ሙሉእ መልሲ እዋ። ክልቲኦም ጽምዲ እዮም። ናይ ቤት ተወልደ፣ ኣንሳን፣ ሃፋ፣ ሃብቶም፣ ገለመለ። ብዙሓት እዮም ማለት እዩ። ስነ ጥበባውያን ኮነ ኢና። ትሪፕሌትስ እዮም። ስነ ጥበባውያን። ኧረ እንዲያውም። ኣቶ ሓወይ፣ መን ኢኻ ትጽውዕ ዘለኻ? ፊት ኣሎ። ጽንዓተይ ኢልካ። እንተ ረተይ ገለ ወሲድካስ ናብ ሓውቶ ትውንዳ። ካብ 1 ክሳብ 7። ኣራይ። ካብ 1 ክሳብ 7። እዋ። ሰለስተ። ሰለስተ፣ ኦኬ። ብግቡእ ኢኻ ትምልሳ እዚኣ። ሕራይ። በቲ ክምለስ ኣለዎ። ሕራይ። ደቂስካ ሓዲርካ ንግሆ ክትስእ ከለኻስ ጓል ኮንካ ትጸንሕ። እንታይ ዓይነት ሕቶ እዩ? ጓል ትቕየር። ሽዑ ኸ? ሽዑ ደኣ እናስኻ ኮንካ ኣበይ ከም ትኾን? ጓል ኮይነ? እዋ። ምስ ተሳካ ጭዕ ኢልካ፣ ኢልካስ ጓል። ንግሆ ባዕላ ምስ ተሳካ። ዋ፣ ሃዲመ ጸዲፈ ኣለኹ ብገለ ቦታ። ምን ኣብዚ ክጎይ? ዋ፣ ሕጂ ደቂስካ ኣለኻ። ንግሆ ኮይኑ ተሲእካ ኣለኻ። እንታይ ይስምዓካ? ካብ ድቃስ ጀሚራ። ዋ፣ እንታይ እሞ ክስምዓኒ ኢልካ እዩ ዘሎ? እንድዒ፣ ተትኾና። ከመይ ክትሞ-፣ ንግሆ ምስ ተሳእኹም ከመይ ትኾኒ? ደሓን ናትካ ንግበር። ኧረ፣ እንከ፣ ናይ ጓል ዲኻ ትገብር? ሕጂ ትስኢ ኣለኹ። ዋ። ወይ ኣይኣምንኔ። ኣነ እንተሳእኩ ደቀስኩ። ሓረ ክነግረካ ሪኤካ? እወ። ትስኢ ኣለኹ፣ ጓል ኮይነ ጸኒሐ። እወ። እውይ ኣይኣምንኔ። ካልኣይ ግዜ ክድቅስ እየ ወዲ ክኸውን። ተመሊሰ ድቅስ። ሓደ ንጎ ወዲ ክትኸውን። እወ፣ እንታይ ደኣ እሞ ክኸውን። ቁጽሪ። 9። 9። ደራስን ዳይሬክተርን ፊልም ምንያ መን ይበሃል? ምንያ። ምንያ። ነታ ምንያ ከማን ኣይፈልጥዋን ይመስለኒ። እታ ምንያ ከማን ኣይፈለጥዋን። መን? ወይ ምንያ። ወይ ምንያ። ምንያ? ምንያ እኮ ትብላ ኣለኻ፣ ሽማ ኣቦ ጥራይ ንድለየላ። ምንያ ጽንዓት ብሎ። በቃ ተላ። ረዳሕ ግዜ። ኣይ፣ ኣነስ ኣይፈልጣን እየ ወላ ምንያ። ወዲ ኻዳ። ወዲ ኻዳ ኣይኮን። እንዳ ወዲ ፈረዳ። ሰዓት ኣኺላ። ኤፍሬም ካሕሳይ ወዲ ኳዳ። ሰሚዐ እኮ። ሞቶ ተወዲያ። ኣይኮነን ኢሉ ንሱ። ደሓን ዲያኖ ማለት ጽቡቕ ኢና እዚኣ። በቃ ዲያኖ። ኖ፣ ኖ፣ ኣነ እኮ ወዲ ኳዳ ኣይኮንኩን ኢለ። ወዲ ኳዳ ኢለ ኣይኮነን ኢለ፣ ግን ኢለ። ኣይኮንኩን። ወዲ ኳዳ ኢለስ ኣይኮነን ኢለ። ኣይኮነን። ወዲ ኳዳ ኢለስ ኣይኮነን ኢለ። ሕጂ ዲያኖ። ዲያኖ። 11። ንስኹም ከዓ ኣብኡ ከይትብሉ ሕጂ። ክላዘ ተኾይንካ ቀስ ኢልና ብእዝኒ። ኣራይ፣ ሕዚ ብተኸታታሊ ኣብ ጋዜጣ ሓዳስ ኤርትራ ትቐርብ ዝነበረት ልቢ ሳሌም ዘርእስታ ልብ ወለድ ደራሲኣ መን ይበሃል? ዋ፣ እዚኣ ደኣ ቀላል። ንዓና ዘይኮነ። እዚኣ ቀላል እያ፣ እታ ዝቐለለት እያ እዚኣ። እዚኣ ዝቐለለት እያ እዚኣ። እታ ስቶሪ ንገረና ከማን በሎ፣ እዚኣ ደኣ ቀላል እያ። ሰለስተ። ሰለስተ። ሰለስተ ኢና ግበሮ። ሰለስተ። ሕዝ። ሕዙ። ዳን ሽግር የብሉን። ቀዳመይቲ ጓል ኣንስተይቲ ፊቸር ፊልም ዝኣለየት ኤርትራዊት መን ትበሃል? ብዙሓት እዮም። ኣጽብሀት ዶ? ቀዳመይቲ ኣጽብሀት። ብዙሓት እዮም። እታ ቀዳመይቲ ዝኣለየት። ጀሪ። ሽማ። ዋ። ለምለም ገብረየሱስ። ለምለም ገብረየሱስ። ኣይኮነትን። ኣፅብሀት ዮሃንስ። ፈትን። ራሄል። ውይ፣ ኣታ። ሓንቲ ናይ መወዳእታ ክኸውን። ዋ፣ ግዜ የለና እንዶ። ግዜ የለና። ፀውዕ እንዶ ዋ፣ ደስ ኖ፣ ኖ፣ ሓንቲ ናይ መወዳእታ። ሓንቲ። ሓሲብኩም፣ ሓሲብኩም መልሱ። ኣፅብሀት ኣይኮነትን ኢልካ። ኣይኮነን፣ ኣይኮነን፣ ኣይኮነን። ጀሪ ኣይኮነትን። ናይ መጀመርታ እንዲኻ ትብል ዘለኻ። ቀዳመይቲ ፊቸር ፊልም ዝኣለየት። እሞ ሓንሳብ እባ? ሓንሳብ፣ ትጋባእ። ትፈልጦ ዶ? ሰላም ጎይቶም ድያ? ኤልሳ ኪዳነ መተርኮሻ። ክላ፣ ያ፣ ሕጂ ምዝክራ ጸኒሕና። ዘይምስትውዓል እዩ። ራሄል ኣስጎዶም፣ ኩሉ ሓሲበ ሰግደን። ክንደይ ሲስ? ቁጽሪ 1። ቁጽሪ 1። ስነ ጥበበኛ ጀንደን ሽሙ ሽማዊ። ወዲ ሻይ ትፈልጣ? ወዲ ሻይ ትፈልጣ? ወዲ ሻይ ትፈልጣ? ግዜ ትፈልጣ? በቃ፣ በቃ፣ ኢሉ ኣይፈልጦን ኢሉ። በቃ፣ ግዜ። ጆሃና ዓፋ። ኣነ ሽሙ ጀንደ ይፈልጦ። ባዕለይ ደይብሎ። ሚካኤል መሓዚ። እንታይ ኣይፈልጥን ትብለታ? ቢሸራ ቀደም ተወሊዱ ነይሩ እንዲ። ቀደም። ካልኣይ ግዜ እኮ እዩ። ኣረ፣ ተኻዲ፣ ተሃንቶ፣ ቶ፣ ቶ፣ ቶ። ኣይ። ታስተርፈቶ። ክቡራት ተዓዘብትና፣ ከምቲ ክትከታተልዎ ዝጸናሕኩም ሕቶታት ስነ ጥበብ ወዲእና ኣለና። ሕቶታት ስፖርት ክንጅምር ኢና። ድልዋት? ዋ። ተዳሊኹም ኣለኹም? ድራማ። ኣባ። ጽቡቕ። ኣርምስትሮንግ እኮ እዩ። ቅድሚ ምጅማርና፣ ጽንዓት መን ኢኻ ጽቡቕ ደሊኻ ነይርካ? ተለፈልክ ዶ ቤታ? ተለፈልክ? ተለፈልክ ጽዋዕኪ? ኖ፣ ኖ። ኣሃ። ሄኖክ። መሓሪ። ዋ፣ መን ኢሉ ሽም ኣቦ ዘይጸውዕ? መሓሪ ድዩ ሽሻይ ድዩ ክብል? ኣንሳ፣ ኣንሳ። ሕራ ሄኖክ። ወዲ ሻይ ክብል ሓስብ። ሕራይ፣ ሄኖክ ሓወይ፣ ኣለኻ ዶ? ጸውዕ እስከ ቁጽሪ። ኣብ ክንደይ ክንደይ? ብጀካ ሰለስተ። ሸውዓተን ሰለስተን። ክልተ። ቁጽሪ 2። ጽቡቕ። እዚ በዓል ንብዕሎ ዘለና መቸም ኣይጠፋእካን እዩ። ክቡር በዓል እዩ። መበል 31 መዓልቲ ናጽነት። ኣብዚ ሕጂ ዘለኻ ዕድመ፣ ሕጂ ተተኸውን ናጽነት፣ ሕጂ ተጋደልቲ ኣትዉ ኣለዉ ነስመራ። ኣብዚ ዕድመ እዚ፣ ሕጂ ብቅድሜኻ ክንደይ ግፍዒ ገለ ርኢኻ ኢኻ ቅድሚኡ። ሕጂ ተሓጎስካ ከመይ ምገለጽካዮ? እዋ፣ ሳይ ተቆጽሩ ደገም ኮነ ነገር። እሞ ክንገለብ ኣይትበል? ኣይላ፣ ዋቕል ያ። ለና ጎልጎል። ኣጋዚያ። ግልጥ ኣይበል። ኣቴ ማለት። ከማን ጥራይ? ስራ ገብርላ፣ ሓጎስ እንዲ። ተባልኪኻ ትገልጻ? ሓራይ። ተጋዳላይ ኮነ። እንደገና። ኣትሕዘሊ ኣቆላ። ኣውደል። እንዲያው። ከክንዲ ደም ትስማዕ። ኖ፣ ኖ፣ ኣይተውድቑ። እዚ ብዙሕ ቁጽሪ ምስ ሕቶ ምስ ኣኑ ስለ ዝጽሕፎ፣ ወይ ክልተ ነጥቢ። ሓቢብ ባይ። ሓቢብ። ምስ ባዕልኹም። ኣይርክበኩም ኢለ። ሕቶታት ስፖርት ክንጅምር ኢና። ከመይ ኢኹም ስፖርት? ቀሲነ። ኣቹ። ኣቹ እንታይ ትገብሮ? ዋይ። የለን፣ የለን፣ እንዲያውም 14። 14። ኣስተውዕሉ። ኣብ ክለብ ኣርሰናል ዝተጻወተ፣ ኣብ ኤርትራ መጺኡ ኣንጻር ሃገራዊት ጋንታ ኤርትራ ዝገጠመ ተጻዋታይ መን ይበሃል? ካኑ። ኦ፣ ካኑ። መልሱ ከማን ከብደና። ክንደይ ኢልካ ነይርካ ቁጽሪ? ኣነ ኢለካ። ሽዱሽተ። ኣብ ውድድር ኦሎምፒክ 2021 ሃገረ ኤርትራ ንፋለማይ ግዜ ዝተወዳደረቶ ዓይነት ስፖርት እንታይ ነይሩ? መንከ ይበሃል? ኣረ ቀጽሊ፣ መን? ሻኩ። ሻኩ። ተወዳዳሪ። ኣይፈለጥኩዎን። ንምንታይ? ብሻኩ። ኣይኮነትን። ምሕንባስ እያ ነይራ። መን ይበሃል? ኤፍሬም ግርማይ፣ ምሕንባስ። 15 ስምዑ እዚኣ። እዚኣ ቀላል እያ። ኣብ 2022 ካርሊንግ ካፕ እንግሊዝ ዝተዓወተት ክለብ መን ትበሃል? 22 ካርሊንግ ካፕ እንግሊዝ ዝተዓወተት ክለብ መን ትበሃል? ሊቨርፑል። ሙሉእ መልሲ። ኣንተ መሊስካ። ሙሉእ መልሲ። ወላ ናብ ቦታ። ኣዚዝ። ትሽዓተ። ሕዚ በል። ኤርትራዊ ተቐዳዳማይ ናትናኤል ተስፋጽዮን ኣበየነይቲ ሃገር ዘላ ክለብ ወኪሉ ይቀዳደም? ኮርሳተረ ሳይክል። ክደግመልካ። ኖ፣ ኖ። ስማዕ። ኤርትራዊ ተቐዳዳማይ ናትናኤል ተስፋጽዮን ኣበየነይቲ ሃገር ዘላ ክለብ ይወዳደር? እታ ክለብ ይኮነስ እታ ሃገር። ገለ ምሽልካ ጸኒሕካ። ኢታሊ። ሙሉእ መልሲ። ብራቮ። ሄኖክ። መን እያ ስማ? ኒቶ። ኒቶ፣ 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 ኒቶ። እስከ ኒቶ ሓፍተይ ቁፅሪ በሊ ስምዒ። ክንደይ ክንደይ ኣላ መሲልኪ? ሓደ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸሞንተ። ሽዱሽተ። ሓራይ ትኾነሊ። ወዲ ጋንታ እንዴ? ሽዱሽተ። ሕጂ ብሳ ሰዓት እዚ በዓል ሓዳር ኣይኮንክን ንብል። ንሓደ ወዲ ኣፍቂርክዮ ብጣዕሚ። ዳርጋ ሓሙሽተ ወርሒ ኮነ ኣቢልኪ። ሽዑ ሃንደበት ደዊሉ፣ ደልየኪ ኣለኹ ኢሉኪ እሞ ትራኸቡ። ሽዑ ሻሂ እንዳስተኹም፣ በቃ እቲ ድበልክንስ ሕራይ ኢለኪ ኣለኹ። ገለ ኢሉኪ። ሽዑ ክትሕጎሲ ኢኺ ምሽ ፍሉጥ። ኣይምተሓጎስኩን። ኪድ ገዛኻ ምበልኩ። መልሲ እያ፣ መልሲ እያ። ዝብሉ ከላ ቢልኪ። ዋላ ኮነ ለብለኒ፣ መለስኩ ኣነስ። ደሓን፣ ሽዑ ክትሕጎሲ ምስ ረኣየኪ። ሰነኪ ኢለኪ፣ ታንኪ ትገለ ዝብለኪ። ኣይምተሓጎስኩን። ካብ መሰረቱ። ኣይምተሓጎስኩን። ኣነ እቲ 5 ዓመት ሙሉእ እንዳ ወርሒ፣ ወርሒ። ወርሒ ድዩ? ዋ፣ ዓመት ደኣ እሞ። ከማኽራ እየ፣ ከማኽራ እየ እምበር። ኖ፣ ኖ፣ እዚኣ ናይ ውልቀ። እንታይ እሞ ክትብሎ ኢኻ? ምሕረት የውርደልካ ትብሎ። የስ! ናብ መን እየ በፂሐ ዘለኹ? ናብ በዓል ኣቹ። ኣርባዕተ። ኣርባዕተ። ሕራይ ክቡራት ተዓዘብትና፣ ከምዚ ትሪእዎ ዘለኹም እቲ ውድድር ጽቡቕ እዩ ዝመስል ዘሎ። ሓቂ ዶ? ኣዎ፣ ነገጽ እዩ። እወ፣ ሕጂ ባዕልኹም ኢኹም ዕድሎም ባዕልኹም ኣልዒሎም፣ ወረቐትኩም ኣልዒልኩም ኢኹም። ካልኣይ ካብ ሞራል ተዋህቦ ኢና ንሕልኩም። ክትምልስ ከለኻ ሲ። እወ። ኣይጎደለን ኮይኑ እኮ። ኣበራብራ ሻይ። ኣነ እኮ ሹር ኮይነ እየ፣ ማለት ከም ትምልሶስ ሹር እየ። ክሳብ ሕጂስ ዋላ ሓንቲ ጌጋ ኣይተጋገነ። ዋላ ከም ሓንቲ። ትዕወቱስ፣ ንምንታይ እሞ ከተባብዑ? ኣይተጋገየን በሊ። ቁፅሪ ኣርባዕተ። ኣርባዕተ። ሕራይ፣ ሕዚ በል። ክልተ ክለባት ንፍጻመ ቻምፒዮን ሊግ ኤውሮጳ በጺሐን ዘለዋ መን መን እየን? ዋይ፣ ሊቨርፑልን ማድሪድን። ርኢኻ፣ ሕጂ ከም ዝበሃል ከሎ ጣቂዒት ሞራል ትህቦ። ዕድልኩም እያ። ወረቐት ባዕሉ። ግንባር። እታ ንስኹም ከ ተማሩ ኣለኹም ዲኹም ዋላ? ነቲ ሕመቖም እዮም ናብ ክስታይ ኣጸጊዖም። ናበይ ኣጸጊዖም? ሾክ። ቁጽሪ ነገርካ። 7። 7። ኤርትራዊ ሽወደናዊ ተጻዋታይ ኩዕሶ እግሪ ዝኾነ ኣሌክሳንደር ኢሳቅ ኣበየነይቲ ክለብ ይጻወት ኣሎ? ዓይነይ። ዓይነይ ኣይኮነን። ውይ፣ በጃኻ፣ በጃኻ፣ ርእሰይ ከይሓመኒ። ገዲፈ እንደ። ዋታ። እቶ ደገመለይ። ተመኻኺርኩም ገለ እንደ። ኣሌክሳንደር ኣጽር፣ እቶ፣ እቶ። ካልእ ጉዳይ ነይርዎ። ኤርትራዊ ዝኾነ ኣሌክሳንደር ኢሳቅ ምስ የነይቲ ክለብ ይጻወት ኣሎ? ቀላል እዚኣ። ምስ ናይ ማልዩ ቀያሕ ጻዕዳ ዘለዋ እንድያ? እዋ። ክለብ፣ እታ ክለብ። እታ ክለብ። ኣይትፈልጥን፣ ኣይፈልጦን እየ። ኣይትፈልጦን ኢኹም፣ ኣጆኹም። ስልካ ንፍትን። ኣብ ናይ ጀርመን ክለብ ዘሎ። ብራስ። ኣብ ናይ ጀርመን ክለብ ከሎ። ቸልሲ። ኣይኮነን፣ ኣይኮነን፣ ኣብ ናይ ጀርመን ክለብ፣ ኣብ እንግሊዝ ኣይኮነን። እሞ ኣታ ዓይነት ሰውዕ። ስቶም ሃገር ዳ ገለ መለ ገለ። ገለ። ዶርትመንድ። በቃ ኣኺላ፣ ሰዓት ኣኺላስ። ሰዓት ወዲኡ። ተረሲዑስ። ንገሮም እስከ። ኣብኡ ነይሩ እዩ፣ ወፂኡ ልካቸው። ኣሌክስ ሓወይ። ወፂኡ? ዶርትመንድ ነይሩ፣ ወፂኡ። ወፂኡ። ዶርትመንድ ነይሩ። ዶርትመንድ ነይሩ። ኣለኹም ዶ? ኣለኹም? ሕቶ ከስምዕዎም? ሰምዑ ሕቶ። 12። ኣይኮንኩን። 12። ዋንጫ ዓለም፣ ሶሪ፣ ዋንጫ ኣፍሪቃ 2021 መዓስ ዓመተ ምህረት ተኻይዱ? መዓስ ዓመተ ምህረት ተኻይዱ? ተኻይዱ።